በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም አምላክ መስኩላት ከመይኹን አብ ሙሉ ቁርናዓት ዓለም ዘለኹም ስራ እግዚአብሔር አምላክ ናይዚ ቻነል እዚ ተኸታተልቲ አብ ዘለኹም ሞ ሰና ናይ መድሃነን ጎይታና ኢየሱስ ክርስቶስ መስኩላት ከመይኹን እግዚአብሔር አምላክና ክሳብ ዘዕለ እዚ ክሳብ ዝሰዓ እዚ ባሪኽን ቅዱስን ስለ ዘጥናሐና ዝኸበረን ዝተመስገነን ይኹን። ባረከስ ከምዚ ኣብዚ ሓለፈ ዝበልክዎ ኣገደስቲ ጠቐምትን ፅሑፋት ሒዘ ክቐርብ ከም ዝበልኩ ንእሽተይ ሎሚ ኣዝያ ጠቓሚት ፅሕፍቲ ወይ ከዓ ኣዝያ ጠቓሚት ንእሽተይ ትምህርቲ ሒዘ መፅ ኣለኹ። እግዚኣብሔር ኣምላኽ ምስጢሩን ጥበቡን ገልፀልና ቅዱስ ፍቓድ ይኹን። እንታይ ዝብልታ እቲ ኣርእስቲ ተስፋ እዩ ዝብል። ተስፋ እንታይ እዩ? ተስፋ ኣብ ምንታይ እዩ? ተስፋ ኸ ብኸመይ እዩ እዩ ዝገልፅ። ስለዚ ኣነ ብጣዕሚ ስለ ዝጠቐመት ነዊሕ እዋን እዩ ምሳይ ገይራ ከምቲ ዝበልኩም ቅድሚ ሕጂ ኣነ ኣንቢበ ንካልኦት ንኸንብብዋ ወይ ከዓ ኣነ ሰሚዐ ንካልኦት ክሰምዕዋ እዩ እቲ ዕላማ ማለት እዩ። ስለዚ ካብ ካልእ ኢልና ንዕልል ወይ ካብ ካልእ ከምቲ ሎሚ ኣብ ሚድያታት በዚሒ ዘሎ ዝተፈላለየ ከም ንኣብነት ፕራንክ ድዩ ካብ ፕራንክ መቸም ተሓይሽ እያ ዝብል ተስፋ እየ ገይረ ወይ ከዓ እሙንቲ እየ ገይረ እሞ እግዚኣብሔር ኣምላኽ ምስጢሩን ጥበቡን ይግለፀልና። ስለዚ ናብታ ፅሕፍቲ ክንከይድ ማለት እዩ። ተስፋ እያ ትብል ኣርእስታ። ተስፋ ሓንቲ ካብተን ኣብ መፅሓፍ ቅዱስ ተጠቒሰን ዘለዋ ኣብ ቆሮንጦስ ምዕራፍ 13 ፍቕድ 13 ዘለዋ ማለት እዩ። ካብተን ሰለስተ ቀንድን ወሰንትን ኣገዳሲትን ዝበላ ሓንቲ እያ። ንሳ ኸ እንታይ እያ ተይልና? ተስፋ እያ ማለት እዩ። ስለዚ ተስፋ ማለት ምናልባት ሎሚ ኣብዚ ዘለናዮ ኣብ ስደት ብዙሕ ሽግር ኣሎ፣ ብዙሕ ፀገም እውን ኣሎ፣ ብዙሕ ውረድ ደይብ ኣሎ። እዚ ኩሉ እዚ ግን ነዚ ክስዕሮ ዝኽእል እንታይ ተይልና ወይ ከዓ ነዚ ክንሓልፎ እንታይ ቀንዲ ወሳኒት እንታይ እያ ተይልና? ተስፋ እያ ማለት እዩ። ምክንያቱ ወዲ ሰብ ክውለድ ከሎ ትሒዙ ወይ እውን ከዓ ክፍጠር ከሎ ኣትሒዙ እግዚኣብሔር ኣምላኽ ምስ ፈጠሮ ኣብ ኣዳም ሄዋን ናብ ገነት ምስ ኣቐመጦም በደል ምስ ሰርሑ ወይ ከዓ ሓጢኣት ምስ ሰርሑ ካብ እግዚኣብሔር ምስ ተፈላለዩ ተስፋ ሂቦም እግዚኣብሔር ኣምላኽ ድሕሪ ሓሙሽተ መዓልትን ፈረቓን ድሕነት ከድሕነኩም እየ ክመልሰኩም እየ ካብቲ ሓጢኣት ዝገበርኩምሞ ንስኻኹም ተቐቢለ ናብዚ ቦታኹም ክመልሰኩም እየ ክብሎ ከሎ እግዚኣብሔር ኣምላኽ ዝኽቦ ከሎ ምስኦም እንታይ ነራ ተይልና? እታ ተስፋ እያ ተኸይድ ነራ ምስኦም። እታ ኣብ መንጎ እግዚኣብሔርን ኣብ መንጎ ኣዳምን ሄዋን ዝኸደት ቃል ንሳ እንታይ እያ ተይልና? ተስፋ ማለት እዩ። ንዓ እፅበያ ተስፋ እያ። ስለዚ ኣቦና ኣዳም ንብዙሕ ዘመናት ንብዙሕ ዓመታት ብተስፋ ይፅበ ነይሩ ማለት እዩ። ሓንቲ በዓልቲ ክትከውን ምኳናሳ ኣሚኑ ብተስፋ ይፅበ ነይሩ ማለት እዩ። ስለዚ እዛ ተስፋ ካብ ወዲ ሰብ ክፍጠራት ሒዙ ክሳብ ሕጂ ገና ህላውነታ ኣገዳስን ቅንድን ኮይና ተኸይዳላ ማለት እዩ። ገና ንብሕጂ እውን ንሳ እታ ተስፋ ቀፃሊት እያ ማለት እዩ። ከመይ እንተይልና? ንሕና ከም ክርስትያን ከም ኣመንቲ ኩሉ ግዜ ብፍላይ ኣብዚ ኣነ ድዛረቦ ከም ኣማኖ ኮይነ ምናልባት እቶም ሰምዖ ደለና ከም መምህር ወይ ከዓ ከም ድምህር ዘሎ ጌርኩም እንተደይ ተረዳእኹምሞ ደስ ይብለኒ ማለት እዩ። ምክንያቱ ንሕና ክንዛረብ ከለና ከምዚ ኢልና እቲ ብገዛ ንዕልሎ እቲ ምስ ሰባት ምስ ዕሩኽትና ምስ ኣጋይሽ ንዕልሎ እየብ ዝደግሞ ዘለኹ ኣብ ሓደ ስድራ ዝዕለል ነገር እየ ዝዕልል ዘለኹ። ስለዚ ካብ ካልእ ነገር ሓንጎልና ዝጋዛዛ በዚ ብቃል እግዚኣብሔር ኣምላኽ ክንዛራረብ ደስ ስለ ዝብለኒ ማለት እዩ። ወይ ከዓ ሸር ክብል ደስ ስለ ዝብለኒ እምበር ወይ ኣፍልጦ ብጣዕሚ ዓሚቕ ኣፍልጦ ብናይ ሃይማኖት ሃሊኒ ወይ ከዓ ብዙሕ መፅሓፍቲ ስለ ዘንበኩ ማለት ኣይኮነን። ስለዚ ጭሩ ብዓቕማ ትሕጎን ከም ዝብሉ ቦታት ማለት እዩ
كم تقدس بأول سيلو دول لخمة نفس وكف سب ببستها بتسقى ويك أبتت تسوى على تسقى يقل قلنا إخزابير كم تقوله مالتي بناء إخزابير أقول قلت كنا دلوا بناء إخزابير أقول قلت يقل قل كم هو المحتاج أقدر زي قل قلت خوينا قايش ما بلا بيتك يعني كم يقل قل مالتي سلازي أنا خاهم إخزابير فقط كم زي لم سخون كزارب إخزابير سلاز فقره كم زي ل نزارب على مالتي سلازي إخزابير عملخ كم تزبلنا مالتي أبتي قال كدانك أو تولون كلون عوم مستفانو هاب إخزابير عملاق مستفليو تاتسفع إذا تسكي من ما أمزغد نير مالتي سلزي نحنا خم أممتي كم كريستيان قلاتنا كاب أدم مستف كاب أدم ولن ولن ولدو زمت أنا سبات إذا تسفازيع مسانا لا مالتي حجون تغنى منكس أملاق نو قلاتنا زم كريستيان أممتي نقولكو منكس أملاق نو هو الرسل تقويا مالتي نالبات لومي تحدنا حد هو أصل تحدنا حد هو أصل كله هو أصل له تمن قصة سماي مو أستأتو مثلنا أبز حسابات كل نغل نغلنا أي كورته نتاير أتيلا اتن من قصة سماي زوتن زغلن إخزابيري اتي ود سبع عقم نتاير أتيلا بتسفع مالو سب تقلقل نتا تسفع هزيو سب تزمر نتا تسفع هزيو سب تزمر نتا عما تا فلفاليت تا زي تقارة سنسلة نعا تسفع هزيو مالتي سلازي تسفع نهيوت أزيو أجداسي بلازم مسحب مالت تسفى سأنا سب هيوتو نعم قتصل ويك هيوتو نعم مسجكار زتقورت أي مالت هيوتنا مستسفات أساس رتيا مالت سبات كم بزحتنا دك سبات رجت نعمل أبزي هيوتنا رجت أني أتحد كوينا ألارم نوغون ملينا نغوص راح نكيدنا لنا تلفون ألارم ملينا إخزابير أملاه جن سماي كتوانا ميت ميتاوي ترقت أنيات كوينا عين خيرنا ويكا عين قعزنا مالتي سلازي إتاليتي ألارم ملينا لدى الليت نصبح نتسع الساونا كن إخزابير أملاه مهانا أبيد إخزابير مهانا كن فنت كن كلالنا إزغن ردو خن كلالنا سلازي نتا ألارم مملا أترايدي كونا تسفان قبز لنا نهيت صبح يوتنا ونا أبيد إخزابير مهانا نزمت عمد نزمت عمدات ون أبي إخزابير إيد مخانو كم أون نايز علم دي حلفت نايز علم دي اتفقت مود أتاز علم دي أون أبي إخزابير مخانا كنرداخن كلا لنا مبزحتنا نأمننا مبزحتنا أبي إخزابير نأمن كنت تسفاز قرطنا هنا مرة بقول قول تسفاز قرطنا هنا بكده تناي علم تسفاز قرطنا هنا بس جاو سرحنا تسفاز قرطنا هنا أكبر بحالي بالله انتهي هو ناتيلنا تتسفى سلازي الله مسانا يا مالتي سب سريحو انزبو تقبيلو دموزو تقبيلو جنا عقب الدحدة يسمع خوين السبزي نايت دراها تقوله سرحت نايت دراها تقوله مويا جنزبو تهاي ودحدة عقب خوين السبزي انتهي تيلنا افتيه وتو تسفى قر قديلو ولا مالتي نايمن بار تقولو تسفى قريت الله مالتي سلازي كلاتنا إخزابير أملاخنا عنا ملو تسفى أب إخزابير ملو تسفى نقبر تسفى لو إخزابير نبعلو نحنا ترايدي كنا إخزابيرون اتفتقر ملو دلونا بلعلينا تسفى لو تسفو انتاي تيلنا نحنا ناب إخزابير كملس تسفى لو مالتي سلازي ناب إخزابير من قد خملس كلنا بزوح شقر قط من ناخلي بزوح نحن حسابات ورد ديوك مسأل ناخلي أنا حتيات سريح عندي أنا بدل سريح عندي أنا بزموت على من دي دلوغو زنات ناسي غميلي هوتنا بيت إخزابير كوتونا إلنا بزوح نجنا ونهلينا انتاينا زي تايلنا نتا تسفى انتاين قبر الله تايلنا نتسقطع لنا مالا كورو تنسى أخوينا ويك أبلج تخوينا نحوي نبيت إخزابير كي توزننا منتان بيت كريستيان كما أمن تخين مالا لسم انتان تايت قبر الله تايلنا نتا تسفى انتايت قبر الله تتفرق الله مالاتي سلازي حدا أبو انتايلا موسي اتزبر تعب قدام قدلز بالسي نتايل أمو مالتي سم تصبيت بخم لسولو متايتيلنا مسيت أن فيت نفيت كتزار مسيت أن فيت نفيت كتقافت مسيت أن كتكاراخر كتكالس كومي تتصبيم توما بوغن تايل أمو برغة محضرنا نتايلو اتزغف اتزبر تعد فتنا بزقدا كافت عراتك تسيقا خطسلي علماتي بوزاحت سبا بوزاحت كابزغما جنبيركا خنصلي دويلنا غنا مسي ساعات كلتا ساعات ندليناكو دي ندلي سبي يلن كونزي نتاي راتيلنا تا تسئل كان اب صلوت مخات ازيا تبرتعنا مالتي ازيا خا تعباي قدليا مالتي اب قدام زلون
ኣብ ከተማ ዘሎን ኣብ ኣፍሪቃ ዘሎን ኣብ ኤሮጳ ዘሎን ብማዕረኽ ክተፅድቅ ትኽእል ንእግዚኣብሔር ካ እንታይ ኣተየልና ፀሎት እዩ። ብዘይ ፀሎት ዝኾነ ነገር የለን ማለት እዩ። ስለዚ ምስ እግዚኣብሔር ኣምላኽ መረኻኸቢ የለን። ፀሎት ምስ እግዚኣብሔር መዘራረብ እዩ ከም ዝብሎ ምስ እግዚኣብሔር ኣምላኽ ምዝራብ ተደሊ ከ እንታይ ኣሎ ተይልና ምስ እግዚኣብሔር ምቁራፅ ኣሎ ማለት እዩ። ስለዚ እቲ ተስፋ ተቆሪፁሎ ማለት እዩ። ክርስቲያን ተስፋ ኣይቆርጥን ይብሉ። ብዙሕ ብሄላት ሰምዕ ወይ መምሃራን ሰበኽቲ ከምኡ ኹን ንሰምዕ ማለት እዩ ወይ ዘመርቲ ክርስቲያን ተስፋ ኣይቆርጥን ይብል ተርኢና ኩሉ ሰብ ተስፋ ዝቆረፀ ይመስለና። ግን መብዛሕትና ኣብ ጉዕዞ ክርስትና ተስፋ ዝቆረፅና ኮይና ንፀንሕ ማለት እግዚኣብሔር ኣምላኽ ተስፋ ክበና ቅዱስ ፈቃዱ ይኹን። ምክንያቱ ተስፋ ናይ ሓደ ወዲሰብ ቻርጂ እዩ። ተስፋ ንሓደ ወዲሰብ ኢነርጂ እዩ። ተስፋ ንሓደ ወዲሰብ ሓይሊ ብርትዕ እዩ። ተስፋ ተደይብልና ኮንቲ እዩ። ስለዚ ንሕና ተስፋ ጌርና ገና መንግስቲ ኣምላኽ ክንወርስ እውን ኮ ንፅበ ከም ዘለና ፈሊጥና ተስፋና ክቆረፅ የብሉን ማለት እዩ። ብዘየገድስ ዋላ ወዲቕና ንሃሉ እስኻ ጡፉ ኢኻ እስኻ ብጌርካ ጠፋቕካ ሰብ ክብለና ይኽእል ሕልናና ሓንሳብ እስኻ ኣብ ቤት እግዚኣብሔር ትዝምር ነርካ እንዲኻ ሓንሳብ ወፂኻ እንዲ ቆይ መን ክምለሶ ናብ ኣምላኽ ክብለና ይኽእል ሕልናና። ግን እቲ መፅሓፍ ቅዱስ ተንቢብና ወይ ፅሑፋት መፅሓፍ ተንቢብና ኣንፃር ናይዚ ሓሳብና እዩ ዝኸይድ ማለት እዩ። ንኣብነት ናይ ሎም ውሸት ሓንቲ ኣብነት ክንወስድ ኢና። ብኣ ተማሂርና ንዓ ኣስተውዒልና መደብና ክነዓፅ ኢና። እንታይ እያ ትብልታ እቲ ቃል ኣብ ሉቃስ ወንጌል ዘሎ እዩ። ወዲ ይድዛረብ ሓደ ሃፍታም ወይ ከዓ ሓደ ርኹብ ክልተ ደቂ ከም ዝነበሩ ወይቲ ታሪክ ነግር ማለት እዩ። ኩላትና ብፅሞና ተሰሚዕና እዛ ታሪክ እዚኣ እዞም ኣብ ዘለዎ ሰባት እንታይ ዓይነት ታሪክ ሕሊፎም ወይ እንታይ ዓይነት ተቐሚጦም ኣለው ንመምሃርን ንበረኸት እንታይ ኣይተፃሒፎም ኣለው ተይልና ድሕ ብኣስቶንትኖ ሰሚዕናዮ ብኣስቶንትኖ ተንቢብናዮ እውን ድሕርዛ ትምህርቲ እዚኣ ብዙሕ ለውጢ ክንረክብና ኣብ ሂወትና ብዙሕ ተስፋ ክእግዚኣብሔር ንረክብና ካብ ሰብ ምናልባት ሰብ ካብ ሰብ ተስፋ ደይ ክንረክብ ንኽእልና ካብ ሰብ ምናልባት ድጋፍ ደይ ንረክብ ንክእልና ካብ እግዚኣብሔር ግን ካብዚ ቃል እዚ ግን ብዙሕ ነገር ተስፋ ክንገብር ኢና። እንታይ ድብል ተቃልተይልና ክልተ ደቂ ነይሮም ወይ ድብል ሃፍታማት ርኹባት ነበሩ። እቲ ሓደ ሃንደበት እንታይ ኢልዎ ብሓንሳብ እንዳብቲ ገዛ እንዳገልገሉ ከለዉ ብሓንሳብ እንዳተጠቀሙ ከለዉ ብሓንሳብ ርኹባት ኣብቲ ገዛ እንከለዉ ንብረተይ ገንዘብ ይመቐለኒ ኢልዎ ናብ ካልእ ዘወር ክብል ስለደለየ ማለት እዩ። ናብ ካልእ ክዛወር ስለደለየ ገንዘበይ መቐለኒ ሃፍትኻ ፍርቁ መቐለኒ ትናተይ ምስ ሓወይ ብፅሒትና ተውርሰና መቐለኒ ኢልዎ ማለት እዩ። ስለዚ እቲ ወላዲ ከዓ ሃቦ ይብለና ወይ ከዓ ምቅሊቱ ንዑ ሂብዎ ካብቲ ገዛ ምቅሊቱ ሒዙ ጠፍአ ማለት እዩ። ካብኡ ካብቲ ገዛ ተፈለየ። ካብ ቤት እግዚኣብሔር ካብ ቤት ኣቦና ብዙሓት ሰባት ጠፊእና ኣለና። ካብ ቤትና ብዙሓት ሰባት ጠፊእና ኣለና። ተስፋ ሲኢና ምስቶም ዘገልግሉ ነበሩ ምስቶም ዝምሩ ነበሩ ነበርና ብዙሕ ጠፊእና ኣለና። ብዙሓት ተፈሊና ኣለና ማለት እዩ። ኣብ ዘይተደለየ ሂወት ንሕና ደይንደልዩ ውሽጥና ደይቅበሎ ሂወት ንነብር ኣለና። ንሕና ክንቅበሎ ዘይግባአና ወይ እውን ክንነብሮ ዘይግባአና ሂወት ንነብር ኣለና። ካብ ቤት እግዚኣብሔር ብምውፃእና ማለት ምቅሊትና ሒድና ካብ እግዚኣብሔር ወፂና ዝተፈላለየ ብፅሒት ሒዝና ካብ እግዚኣብሔር ወፂና ዝተፈላለየ ኣገልግሎት ነገልግል ነበርና ወፂና ኣለና። ስለዚ ሃፍቱ ሒዙ ወፂኡ ነቲ ሃፍቱ መንዘርሉ በቲ ሃፍቱ ዜሩ በቲ ገንዘቡ ምስዕርክቱ ዓዊሉሉ ዘይሩሉ እቲ ገንዘብቲ ግን ርግኣት ክህቦ ኣይከኣለን። ተስፍኡ ገንዘቡ እንዳተወድአ ተስፍኡ እንዳተፀንቀቐ ከይድ ጀንቢሩ ናይ ነፍሲ ጥራይ ዘይኮነ ናይ ስጋ ተስፍኡ እውን ተፀንቂቑ ማለት እዩ። ኣብ መወዳእታ ገንዘብ መወድኡ ሰብ ምስ ቀረበ እቶም ዕርክቱ እውን ክርሕቁ ጀንቢሮም ማለት እዩ። እቶም ዝቀርብዎ ነበሩ ክርሕቁ ጀንቢሮም። ብዙሕ ሰብ ምናልባት ኩሉ ኮተ ዘይኮነ ብዙሕ ሰብ ክሳብ ዘለካ እዩ ምሳኻ ዘሎ ማለት እዩ። ህላውነት ገንዘብካ ምስ ከደ ግን ህላውነቱ ምሳኻ ውሕስነት ኣይኮነን ማለት እዩ። ኣብ ህወት ጉዕዞ ዝረኣነያ ማለት እዩ። ንሕና ከማ ንባዓልና ደቂ ሰባት ገንዘቦም ክሳብ ዘሎም ሰብ ንኸይድና ገንዘቦም ዝተወዳእሉ ግዜ ከዓ እቲ ንረኽቦ ነበርና ፋሲሊቲ ስለዝተርፈና ገለል ወይ ከ እልይ ንብልና ማለት እዩ። ስለዚ እቲ ዘይኢለ ግን መን ይተየልና ንሱ እግዚኣብሔር ጥራይ እዩ። ንኩላትና ብማዕረ ድሪ ንኩላትና ብማዕረ ፀሓይ ዝህብ ንኩላትና ብማዕረ ዝናብ ዘዝንብ ንኩላትና ብማዕረ ደቁ ዝጥምት
እግዚአብሔር ንሱ ጥራይ ዘይልወጥ ማለት እዩ እግዚአብሔር ኣምላኽ ክብሩ ምስጋና ንዕ ይኹን። ስለዚ እዚ ሰብ እዚ ገንዘቡ ወዲ እዩ፣ ንብረቱ ወዲ እዩ፣ ኣብ መወዳእታ ተጨናኒቑ ተስፋ ቆሪፁ። ተስፋ ምስ ቆረፅና እንታይ ክንገብር ኣለና ተኢልና ደው ኢልና ክንሓስብ ንክእል ኣለና። እንታይ ድኸውን ዘለዎ ክንብል ኣለና። ኩሉ ስራሕ ኣለኒ፣ ገንዘብ ኣለኒ፣ ገዛ ኣለኒ፣ ህወት ኣለኒ፣ ግን እንታይ ኮይነ ዕረፍቲ ስእ እንደለኹ ክንብል ክንክእል ኣለና። ነዚ ክንምልሶ ክንክእል ኣለና። ወዲ ሰብ ምናልባት ኣብዚ ስደት ብዙሕ ነገር ናይ ስጋ ይረክብ እዩ፣ ብዙሕ ስራሕ ይረክብ እዩ፣ ገንዘብ ይረክብ፣ ካልእ ይረክብ እዩ። ግን ርግኣትካ ኣይስእን እዩ፣ ሓዳር ይረክብ እዩ፣ ኣይቅፅሎን እዩ፣ ቆልዓ ይወልድ እዩ፣ ብጉባእ ዓይብን እዩ። በቃ ንሱ ተስፋ ቆሪፁ፣ ደቁ ተስፋ ይቆርፅ፣ ንሱ ተስፋ ቆሪፁ፣ ሰበይቱ ተስፋ ይቆርፅ። ሰይጣን ከዓ ንዓኻ ንዓይ ንዓኺ ካብ ቤተክርስትያን ኣውፅኡ፣ ካብ ኣገልግሎት እግዚኣብሔር ኣውፅኡ፣ ካብ እምነትና ኣውፅኡ። ገና ንሕና ሰላም ክንረክብ ኣይገብረና ንዓና፣ ካልኦት ሰባት ክነውፃሉ ዋላ ይሕግዘና ምስ ንዓና። ንሕና ነገልግሎ ዘለና ኣይርእየልናን እዩ ኮሱት ሰይጣን ንሕና ዋላ ንሕግዞ ዘለና ንሰብ መመሊሱ እዩ ንዓና ደጫና ንቐና። ምክንያቱ ይሁዳ ክጠቕሙ ከሎ ንክርስቶስ ከትሕዞ ከሎ ሰይጣን ሓዲርዎ ንክርስቶስ ኣትሒዝዎ ብድሕሪ እዩ ዋላ ንይሁዳ ሰይጣን ኣይገደፎን ተሓኒኦ ከም መውቲ ገይርዎ ብሕማቅ ከም ፀሓፊ ገይርዎ ጠቂምካ ኒኻ ይበሎን ማለት። ስለዚ ሰይጣን ካብ እግዚኣብሔር ተፈሊና እቲ ምፍላይ ኣገልግሎ ወይ ከዓ እቲ ዝማርያ ተርፍ ዶለጥ ኣይኮነ ንዑ ድሕጉሶ እንታይ ዳ ናትና ጭንቀት እውን ንዑ ይሕጉሶ እዩ። ስለዚ ሓንቲ ሓደ ፀላኢኻ ፈሊጥካ ክተጥቅዖ ከለካ ኣዝኻ ኣድማዕ ትኸውን። ሰይጣን ፀላኢና ምዃኑ ንድሕር ፈሊጥና ኣዝና ተኸላኸልቲ ንኸውን። እሱ ፀላኢና ምዃኑ ንድሕር ደይፈለጥና ግን ክንከላኸሎ ኣፀጋሚ ኣሸጋሪ እዩ። እንታይ ኣብ ትሕትኡ ተቆሪና ሓጢኣት ኣብ ርእሲ ሓጢኣት ኣብ ርእሲ ሓጢኣት እናወስኽና ንኸይድ ማለት እዩ። ስለዚ እዚ ሰብ እዚ እንታይ ድኸውን ዘለኹ ኢሉ ማለት እዩ። ኣብ ፍቅዲ 37 ካብ ፍቅዲ 27 ርኢ ተቢልና ንታሕቲ ገፅና ኣነ ኢልዎ ሽዑ ናብ ኣቦ ወይ ክምለስ ኢሉ ማለት እዩ። ርፍራፍ ናይተን ሓሰማ ክበልዕ ምስ ጀመረ በዚ ሰዓት ዘሲ ኣብ ስድራይ ተትሉ ነረስ ብዙሕ ነገር ምበላዕኹ ብዙሕ ነገር ምረኸብኩ ኢሉ ሓሲቡ። እዚ ተረፍ መረፍስ እምበር ንሓሰማታት ንእንስሳታት ይድወሃብ ነይሩ ገዛና ሎሚ ግዜ ኮይኑ ኣነ ይምገበ ኣለኹ ኢሉ ሓሲቡ ማለት እዩ። ብድሕሪኡ ናብ ኣቦይ ክኸይድ በቃ ናብ ቤት ኣቦይ ምኻድ ሕሸኒ ኢሉ ሕጂ ኣብዚኣ ሕጂ ዋታ ተስፋ ኣብዚኣት ኣገዳሲት ቃል ንዓና ጠቕመና እዚ ቃል እዚ ናብ ቤት ኣቦይ ክኸይድ እምበር ናብ ቤተ ክርስትያን ክኸይድ እምበር ናብ ቤት ኣምላኽ ክኸይድ እምበር ናብ ንስሓ ክኸይድ እምበር ናብ ኣቦታት ክኸይድ እምበር ናብ ካህን ክኸይድ እምበር ኢልና ንሓስበላ እዋን እዛ ምዕራፍ እዚኣ ናይዚ ሰብ እዚኣ ማለት እዩ። በቃ ሎሚ ኣብዛ ዝሰማዕና ኣላ ከምኡ ኢልና ክንሓስብ ክንክእል ኣለና። ምክንያቱ ድሕር መስያ ወጊሓ ክንርስዐ ኢና ክንላማሞደ ኢና። እዚ ቃል ዝሰማዕናሉ ወይ መፅሓፍ ኣብ ዘንበብናሉ እዋን ግን ብቐጥታ ናብ ንስሓ ተኮይኑ ናብ ንስሓ ክንከይድ ክንክእል ኣለና። ናብ እግዚኣብሔር ተኮይኑ ካ ፅባሕ ቀዳ ሰንበት ከይድና ቤተክርስትያን ቅዳሴና ክሰሚዕና ተባሪክና ክንውዕልና ገዛና መዝሙርና ጌርና ተቐዲስና ክንውዕልና ኢልና ክንሓስብ ክንክእል ኣለና። ውሳነት ከዓ ንወስድ እንታይ ዝብ ዞ ምሁራት ኣክሽን ክትወስድ ኣለካ ከም ዝብልዎ ማለት እዩ። ኣክሽን ክትወስድ ኣለካ ምብጋስ ተበግሶ ክትወስድ ኣለካ ማለት ካልእ ኩሉ ነገር ተርክበሉ ኢኻ። ከመይ ጌርካ ከም ዝስራሕ ከመይ ጌርካ ገንዘብ ከም ዝመፅእ እኮ ትፈልጥ ኢኻ። ኣብያትና ደላ ዝቐለለት ነገር ናብ ቤተ እግዚኣብሔር ምኻድ ማለት እዩ። በቃ ስጉሚ ጌርካ ምኻድ ማለት ኣሸጋሪ ይኮነን። ቤተክርስትያን ቅዳሴ ኣሎ ኢሎም ኻ ፀሎት ኣሎ ኢሎም ኻ ክትከይድ ብዙሕ ኣሸጋሪ ይኮነን። እንታይ ዳኣ ተይልና እዚ ምቕባል ምብጋስ እቲ ውሳኔ ስለ ዘይንወስድ ዘለና ኢና ማለት እዩ። ከይድና ንኸፍሎ ግብሪ የብላን ዘምፃና ጌርና ቤተክርስትያን ቀዲስና ኣቐዲስና ተቐዲስና ቤትና ንምለስ። ስለዚ ውሳነ ክንወስን ክክእል ኣለና ማለት ከምዚ ወዲ እቲ ጥፉእ ወዱ ኢልዎ ደሎ ማለት እዩ። እዚ ሰብ እዚ ወሲኑ ናብ ቤት ኣቦኡ ኮይዱ ኣብ ቤት ኣቦኡ ምስ ተመልሰ እልልታ ኮይኑ ሽዑ ዳንኬራ ኮይኑ ሓጎስ ብሓጎስ ኮይኑ
ቀለቤት አምጽኡ ሰሩል ኢሉ ሐዊ ነበረ ናብ ሰዓዚ ሐዊ ነበረ ወጪ ስለነበረ ጋጣመጽዩ እንታይ ዝገዛ እንታይ ተፈጥሩ ኢሉ ሓሲቡ ኣብ ዝገዛ እንታይ ድርደሉ ኢሉ እንታይ ኮይኑ ዝፌስታ ዝብድሕረ ኢሉ ማለት እዩ እቶም ኣገልገልቲ እንታይ ኢሎም ኣቦኻ ስለተሓጎሰ እቲ ጠፊኡ ነበረ ሓዊኻ ዝተመሊሱ ኮር ይኸ እሱ ናይ ደቂ ሰባት ባህርያት ኮ ሽግር ኮይኑ ሕጂ ንበዓል ዝክተሓስብ ከለኻ ሰባት ኣሸገርቲ እዮም ኢልካ ትጭነቕ በዓል ይሁዳ ክትዝክር ከለኻ ኣዝዮም ጨካናት እዮም ንኣምላኽ ሕሊፎም ዝብጣዕ ሰባት እዮም ነሮም እዚኦም ቁሩብ ሓሳባት ኣይነበሮም ቁሩብ ኣየማዛዝን እዮም ኢልካ ትሓስብ ግን ከዓ በዓል ጴጥሮስ ከዓ ትርኢ በዓል ጴጥሮስ ከዓ ሰባት እዮም ጨካናት ሰባት ጥራይ ዘኪርካ ወይ ሰሚዕኻ ወዲ ሰብ ነየበለለይ ሰብ ሰብ ድበሃል ካብ ገፅ ያርሕቐለ ሰብ ባል ኣይጠቕመኒ ሰብ ምኽሪ ሰብ ኣይግድሰኒ ኣብ ጥቃይ እለዮ ሰብ ትብል ተኾንካ እቶም 12 ሃዋርያት ነብሩ ከዓ ሰባት ምዃኖም ከዓ ክንሓስብ ንክእል ኣለና ድንግል ማርያም እውን ሰብ ምዃና ክንሓስብ ንክእል ኣለና ናታ ርህራሀ ናይ ፍጥርቲ ምዃና ግን ከዓ እዝያ ርህርቲ ምዃና ልዕሊ ፍጡራን ምዃና ከዓ ንሓስብ ንክእል ኣለና ብክብራ ነዚ ከዓ ክንዝክር ንክእል ኣለና ናይ ጭካነ ደቂ ሰባት ጥራይ ክንፅብፅብ የብልና ማለት እዩ ስለዚ እዚ ሓዉ ክንደይ ጭክን ሓዉ ምምላሱሲ ክሐጉሶ ነይርዎ ምስትዮም ጓሶት ኣብኡ ደለዎ ምስትዮም ጊላታት ኣብኡ ደለዎ ምሰብኡ ክዝምር ነይርዎ ኩ ግን ሓዉ ምምላሱ ኣያጎሶ ሕጂ እውን እዚ ፈተና እዚ ክመፀና ክእልና ቤት እግዚኣብሔር ክንምለስ ከለና ኣይ እዚ ከዓ መፅኡ ክንበሃል ንክእልና ኮ እዚ ሓጢኣተኛ እዚ ከዓ መፅኡ ክዝሙ እንዳሓደረ ክስዕስዕ እንዳሓደረ ዲስኮ እንዳሓደረ መፅኡ ከዓ ጅቤታ ከምኡ ዝበሃል ሰም ምስ ፀጉሩ ውሕዎ መፅኡ ኮ ክንበሃል ንክእል ኢና እዚ ዘረባታት ዘሎ ዩ ክውን እዩ ኣሎ ክትበሃል ኢ ከዓ ክንበሃል ኢና ኮዚ ግን ንሕና ደምፃና ደለዉ ናይ ደቂ ሰባት ትርኢት ክንርኢ ደይኮነ ናይ ደቂ ሰባት ባህርያት ክንዕዘብ ደይኮነ ንሕና ምፅኢልና ዘለዉ እንታይ ተይልና ምስ እግዚኣብሔር ክንራኸብ ክንምለስ እዩ ምፅኢልና ዘሎ ማለት ከምቲ ሚክያስ ምዕራፍ 3:7 ኢልዎ ዘሎ ኣቦታትኩም ሕገይ ኣይሓለውን ንስኹም ከም ኣቦታትኩም ስርዓተይን ሕገይን ትእዛዘይን ኣይሓለኹም ስለዚ ናባይ ተመለሱ ሞ ኣነኻ ናባኹም ክምለስ ኢሉ ማለት መጀመርያ ንስኹም ናባይ ተመለሱ ኣነኻ ናባኹም ክምለስ ተመልከቱ መጀመርያ ንሕና ክንምለስ ዝግበኣና ናብ ቤት እግዚኣብሔር ሽዑ እግዚኣብሔር ናባና ይምለስ ይባርኸና እግዚኣብሔር ኣምላኽ ንዓና ተስፋ ብተስፋ ይገብረና ሙሉኣት ገብረና ብስጋ ኣዝና ኣዝና ተባርክና ንኸውን መንፈስና እውን ኣዝዩ ዝተባርክን ተቐደሰን ይኹን ዋይ ቤተክርስትያን ውዕለሎ ዓን ደስ ክብል እኒና ንብል መብዛሕትና ሓቀ ቤተክርስትያን ውዕልና መፅና ኮ ጉይና ንፈልጥና ኮ ሰኺርና ሓዲርና ግን ንጉይ ስዕሳዕ ሓዲርና እዳ ዲስኮ ድ ገለ ዚ ኤሮጳ ግን ንጉይ ኢና ማለት እዩ ሓንቲ ዘይተ ጉይ ቤተ እግዚኣብሔር ውዕልካ ትመፅእ ከለካ ማለት እዩ ብመንፈስን ብስጋኻን ሙሉእ ትኸውን ማለት እቲ ዝሕጉስ ቤት እግዚኣብሔር ምምላስ እዩ ማለት እዩ ስለዚ ኩላትና ንቤት ኣምላኽ ንከይድ እግዚኣብሔር ኣምላኽ ቅዱስ ፍቓዱ ይኹን መንፈሱ እግዚኣብሔር ኣምላኽ ይለኸልና ስለዚ ከም ኣመንቲ ክንመላለስ ኣለና ኣብ ቤት እግዚኣብሔር ከም መርመርቲ ደይኮነ ወይ ከም ተኸራኸርቲ ደይኮነ ከም ተኻትዓቲ ደይኮነ ንሕና ክንምለስ ዘለና ቤት እግዚኣብሔር እንታይ ተልና ከም ኣመንቲ ኮይንና ክንምለስ ንክእል ኣለና መብዛሕትና ናብ ቤት ኣምላኽ ክንምለስ ከለና ሽግርና እግዚኣብሔር ኣምላኽ ከም ዝቕንጥጦ ኣሚንና ክንምለስ ንክእል ኣለና ስለዚ ክየ ጥራይ ክንከይድ የብልናን ሰንበት ስለዝኾነ ቀዳም ስለዝኾነ ጥራይ ክንከይድ የብልናን እንታይ ደኣ ሽግር እግዚኣብሔር ኣምላኽ ከም ዝቕንጠጥ እቲ መፍትሕ ኣብኡ ከም ዘሎ ሽግር በዚ መፍትሕ ዓ ዘሎ ዘይኮነ እቲ መፍትሕ መፍትሕ ናይ ሽግር ምስኡ ከም ዘሎ ክንኣምን ክእል ኣለና ሰይጣን ንዓና ፍትነና ጥራይ ዘይኮነ ሰይጣን የስሒትኒ ሰይጣን ኣጋጊን ጥራይ ዘይኮነ ክንብል ዘለና ሰይጣን ንዓይ ክፍትነ እንዳሓሰብ እግዚኣብሔር ሒዝዎ ክንብል ክንክእል ኣለና ማለት እዩ ኩሉ ሓይሊ ናይ እግዚኣብሔር ምዃኑ ኩሉ ፍጥረት ናይ እግዚኣብሔር ኣብ ትሕቲ እግዚኣብሔር ምዃኑ ክንኣምን ክንክእል ኣለና ተስፋ ዝተሰነቕና ሰባት ከዓ ክንከውን ክንክእል ኣለና ማለት እዩ ሕጉሳት ኮይንና ክንነብር ንክእል ኣለና ምክንያቱ እግዚኣብሔር እንታይ ኢሉ ብሓንቲ ነገር ኣይጨንቁ ኢልና ወይ እግዚኣብሔር ድበለና ሞ እንታይ ተጨነቕ ኣለና ሰብ ከማ ኣይጨንቁ ኢልና እንታይ ይብሉ እዚኦም እስራኤልዋን ሲ ኣቲ ዳግ ሁኣማራ ዳግ ኤፍዎ ክሻ ቤሳላኻት ይብሉ ማለት ዓሳ ሲ እዚ ደድሕን ዓሳ ደሎ ባሕሪ ማለት እዩ ኣጆካ ይትሸገር ኢሉ ሒዚካ ይኸይድ ከውፃእከ ናብ ደንደስ ሞ ግን ተሓተትካብ ኣሎ ዓሳ ብሉ ኣብያት ይብላ ኣሎ ይብሉ ማለት እዩ ስለዚ ኣይትሸገር እኮ ድብለካ ሰብ ኣይትጨነቕ ኮ ድብለካ ንባዕሉ በስቢሱ መይቱ ሓመድ ዝኸውን ሰብ እቲ ህያው እቲ ዘይመውት እቲ ዘለኣለማዊ ኣምላኽ ኣልፋ ኦሜጋ ዝኾነ ኣምላኽ ኣይትጨነቕ እንዳበለና እንታይ ተጨንቕ ኣለና ወይለይ እንታይ ተጨንቕ ኣለና
ወላ ሓንቲ ኣይፈርህን ብድነ ሞት ትኸደው ዘፍርህ የለ ሞት ትኾነ ውን ኣይፍርሃካኒ ሞት ትኾነ ውን ኣይፍርሃናኒ ማለት ንምንታይ ከምኡ ኢሉ እዩ ኣይትጨንቁ ኢሉ ብተስፋ ተዓገሱ ብተስፋ ተፀበዩ ብፀበባ ተዓገሱ ኢልና ኣብ መከራ ተዓገሱ መከራ ክመፀና እዩ ልክዕ እዩ ሽግር ክመፅ እዩ ልክዕ እዩ እንታይ ዳ ብፀሎት ዓቕምና ንፅሊ ናብ እግዚኣብሔር ማለት እዩ ስለዚ ኣብ ቤት እግዚኣብሔር ክንመፅ ከለና እግዚኣብሔር ኣምላኽ ነቲ ሽግር ከም ዝቁንጠኻ ንኣምን ክእል ኣለና ማለት እዩ ስለዚ ናብ ቤት እግዚኣብሔር ክንብገስ እግዚኣብሔር ኣምላኽ ብፀጉ ይደግፈና ስለዚ እንታይ ድብልቲ እቲ ዝጠፍአ ወዲ እቲ ዝጠፍአ ውሉድ ምስ ተመልሰ ናብቲ ቤት ኣምላኽ እቲ ሰብኣዊ ፀንሐ ደስ ኣይበሎን ተጨኒቁ ምክንያቱ ኣብ ዕውል ናይ ህወት ስለ ዝነበረ ትከዳድኑ እውን ከምኡ ኢሉ ይመፅ ዘሎ ማለት እዩ ትጨጉሩ እውን ከምኡ ኢሉ ይመፅ ዘሎ ማለት እዩ ፀጉሩ ምዋሕ ካብ እግዚኣብሔር ክፈለየና ይክእልኒ ክዳን ምርሳሕ ካብ እግዚኣብሔር ክፈለየና ይክእልኒ መዓሲና ንፍለተ ኢልና ሕማቅ ግብርን ሕማቅ ልብን ሒዝና ተጓዒዝና ካብ እግዚኣብሔር ክንፍለ ንክእልና ፀጉሪ ተቐምቃማ እዩ ከያዳይ ክዳን ተሓፃባ እዩ ማለት እዩ እቲ ተንኮል ግን እቲ ጭካነ ኣብ ልብና ሒዝና ንኸይድ ኣብ ልዕሊ ደቂ ሰባት ይኹን ኣብ ልዕሊ ፍጡራት ይኹን ኣብ ልዕሊ ቤተ ኣምላኽ ይኹን ሒዝና ንኸይድ ግን እዚ ሓደገኛ እዩ ካብ እግዚኣብሔር ኣምላኽ ክፈለየና ይኽእል ማለት እዩ ስለዚ እግዚኣብሔር ኣምላኽ ኣብ ልብኹም ክሓድር ልበይ ክፈትለዩ ኣብ ኣብ ደጊ ኮይኑ ኳሓኳሕ ብል ኣለኹምሞ ማዕፆ ብሰምዐ ደበለ ማዕፆ ይክፈተለዩ ከምዝብሎ እግዚኣብሔር ኣብ ልቢ ስለ ዝሓድር ልብና ኩሉ ፃዕዳ ክኸውን ኣለዎ ማለት እዩ ብቂምታን ብክፍኣትን ብተንኮልን ተመልአ ክኸውን የብሉ ማለት እዩ ናይ ደቂ ሰባት ፅቡቅ ክሕጉሰና ክእል ኣለዎ ናይ ደቂ ሰባት ምዝማር ክሕጉሰና ክእል ኣለዎ ናይ ደቂ ሰባት ካብ ሓጢኣት ናብ እግዚኣብሔር ምምላስ ክሕጉሰና ክእል ኣለዎ እዚኣ ከዓ መፅያ ይ ኣበይ ምስኣ ካ ሕጂ ትመፅ ዘላ እዚ ኣበይ ሓዲራ ከምኡ ክንብል የብልና ከምኡ እንተኮይና ወድቲ ንሓዉ ምምላሱ ዘይሕጎሶ ንኸውን ኣለና ማለት እዩ ስለዚ ኣብዚ ክንጠንቀቕ ክንክእል ኣለና ማለት እዩ ኣብ መወዳእታ ፌስታ ኮይኑ ዕልልታ ኮይኑ ቀለቤት ምስ ሃቦ ወዱ እንቋዕ እቲ ይቕሬታ እቲ ጠፊኡ እቲ ኣብቲ ቤት ፀንሐ እሱ ጠፊኡ ነይሩ ገንዘቡ ሒዙ ፍቐዶ መንዚሩ ዓቢዱ ተመሊሱ ዕልልታ ገይርካሉ ንዓይ ግን ጓይላ ይገበርካለይ ሳዕሲዒት ኣይገበርካለይ ገለ ይገበርካለይ ፌስታ ይገበርካለይ ኣይተሓጎስካለ ኢልዎ ዝወደ ኢልዎ እስኻ ምሳይ ኣላ ኩሉ ግዜ ኢልዎ ዝንብረት ዝሃፍትካ ናትካ ኢልዎ እቲ ሓዉካ ግን መይቱ ነይሩ ተሲ ኢልዎ መይቱ ነይሩ መፂ ኢልዎ ማለት እዩ ተመልከቱ ሕጂ ሞየትና ደለና በዓል ኣነ ኢና ሕጂ ረአዩ ሞየትና ደለና እግዚኣብሔር ክንምለስ በዕሉ ይደግፈና ናብቲ ቤት ኣምላኽ ክንከይድ ማለት እዩ ኩላትና ተሓጋጊስና ክንከይድ ከ እግዚኣብሔር ኣምላኽ በዕሉ ይሓግዘና ስለዚ እቶም ኣብ ቤት ኣምላኽ ዘለና ከዓ እቶም ኣብ ቤት ኣምላኽ ዘለና ሕዋት ከዓ መምላስ ናይ ደቂ ሰባት ክሕጉሰና ክኽእል ኣለዎ ብዝኾነ መልክዕ ሰብ ናብ ቤት ኣምላኽ ተተመሊሱ ፅቡቅ ጌርና ክንቀበሎ ክንክእል ኣለና ማለት እዩ ሓደ ሓደ ግዜ ትርኢ ኢኻ ድኽመታት ናይ ደቂ ሰባት ስለ ዝኾነ ግን ትቕበሎ ኢኻ ምክንያቱ ወዲ ሰብ ዓቕሚ ይሰርሕ ዓቕሚ ኢኻ ዘገልግል ዓቕሚ ኢኻ ዝገብር ማለት እዩ ሰባት ኣብኡ መፂኦም ሙቻኣት ዘይንኾኑ ሰባት ኣለና ማለት እዩ ምክንያቱ እቶም ንመፅእ ዘለና ሓደሽ ሰባት ኣብ ቤት ኣምላኽ ነቲ ዝግበር ነገር ወይ ከዓ ነቲ ኣብኡ ዝምለስ ቃላት ንንሕትካ ቀባብላ ዘሎ ምስ ትጋሻ ዘይክንፀወሮ ንኽእል ኢና ቶም ኣጋይሽ ዘለና ማለት እዩ ስለዚ ንሕና ኣብ ቤት ኣምላኽ ክንጥንቀቕ ዘለና ቀንዲ ቶም ኣብኡ ቤት ኣምላኽ ዘለና ኢና ማለት እዩ ምክንያቱ ሓደ ሰብ ናብ ቤት ኣምላኽ ክመፅ ከሎ እዚ ሰብ ዝተማሂሩ ፀጊቡ ወንጌል ወይ ከዓ መፅሓፍ ኣንቢቡ ብዙሕ ኣውሪዱ ደይቡ ይኮነ ንመፅ ዘሎ እንታይ ደኣ ፍቕሪ እግዚኣብሔር ሃልይዎ እዩ ድመፅ ዘሎና ቤት ኣምላኽ ክሳለ ይመፅሉ ስለ ዘሎ ልሱስ ቃላት ጌርና ከምቲ ኣቦና ኣብርሃም ኣጋይሽ ተቐባላይ ዝነበረ ኣጋይሽ ተቐቢልና ብፍሕሹ ገፅ ተቐቢልና ኣዝና በቃ ብፍቕሪ ከም ንፈትዎም ክነርዮም ኣለና ክነርዮም ጥራይ ዘይኮኑ ክንእምኖም ክእል ኣለና ምክንያቱ ንሕና ኣዝና ተተፋቂርና እግዚኣብሔር ኣብ ልዕልና በረከት ዘፍስስ ማለት እዩ ኣባእሲ ደለዎ እግዚኣብሔር ይሓድርኒ ኣፈላላይ ደለዎ ኣምላኽ ይሓድር እ ኣብ ፅሑፍ ኣነ ክሳብ ሕጂ ከምኡ እየ ዝርኢ ዘለኹ ማለት እዩ ምናልባት ናይ መፅሓፍ ክተሉ እንዲዕ እምበር ኣብዚ መፅሓፍትን ቢብን ዘለኹ ዚ ምሳይ ዘሎ ዝገዛ መብዛሕትኡ ናይ እግዚኣብሔር ኣምላኽ ማለት እዩ ሚእቲ ሚእታዊ ናይ ኣምላኽ መሓሪ ምዃኑ ዝተመልሶ ናብኡ ዝተመልሰ ሰብ ብዓይኒ ይቕረታ ምሕረት ጠሚቱ ናብ ቤቱ ከም ዘትዎ እየ ዝርኢ ዘለኹ ማለት እዩ ስለዚ ከምኡ ጥራይ ዘይኮን ኣብ ቤት ኣምላኽ እውን ሰብ ሕማቕ እንዳሰርሐ ይፅመሞ ምዃኑ ኢኻ ትርኢ ማለት እዩ እግዚኣብሔር ኣዝዩ ምሕረቱ ዘይውዳእ ምዃኑ ኢኻ ትርኢ ማለት እዩ ስለዚ ብተስፋ ናብ ቤት ኣምላኽ ክንመላለስ ኣለና ማለት እዩ
እግዚአብሔር አምላክ ተስፋ ከበና ቅዱስ ፈዋድ ይሁን ተስፋ ዘይብሉ ህይወት ጸልማት ተስፋ ዘይብሉ ናብራ ጸልማት ስለዚህ አብ ጸልማት ምባርካ እንታይ ትርጉማለው ማለት ተስፋ ብርሃን ተስፋ በለጭታ እንታ አንተ ይድበልኮ ወድሰብ አላርም መሊኑ ጎክትስ ተአማሚኑ አላርም መል ተመልከቱ ተአማሚኑ ንጎክትስ ኢሉ 16 ወይ 15 አላርም ይመል ንምንታይ ተይልና ምሸት ፀሐይ አሪባን ደቂስካ ንጎ ከምትሳእ ስለ አብ ሓንጎሉ ሴፍ ኢሉ ወደሎ ማለት ወይ ከዓ አብ ሓንጎሉ ስፊርዎ ስለ ዘሎ እዩ ማለት እግዚአብሔር ኣምላኽ ግን ብሓደ ነገር ኮይ ትጨነቁ ብተስፋ ንዝኾነ ነገር ተፀቡ ኢልና ግን ብተስፋ ይፅበን እዩ መንግስቲ ኣምላኽ ትወርሲ ኢኹም እዚ ትግበሩ ተይልና ኮ ነቲ ሕማቅ እዩ ትግበሮ ዶና ንዑ ንገብር ምክንያት ንምንታይ ተይልና ተስፋ የብልና ንሓንቲ ለይቲ ኣላር እምበር ንሙሉእ ሂወት ተስፋ ድኸውን የብልና ማለት እዩ ስለዚ እዛ ተስፋ እዚኣ ሰኒቕና ናብ ቤተ ኣምላኽ ክንከይድ እግዚኣብሔር ኣምላኽ ዝፀጉ ይደግፈና ናይዚ ሎሙሸት ንዘባረቡ ደሎ ዕላማ እንታይ ተይልና ናብ ቤተ ኣምላኽ ክንምለስ ማለት እዩ እቲ ቤተ ኣምላኽ ቤትና ምዃኑ ፈሊጥና ንኩላትና ማዕረ ምዃኑ ፈሊጥና ማለት እዩ ተማኡ ደሉ የቕረታ ዳ እምበር ተማኡ ደሉ እኮ ልዕሊና ይምልከቶም እዩ እቶም ደገ ደለና ነቶም ቤተ ኣምላኽ ደሉ ልዕሊና ክደኹሙ ይኮነን ዝምልከቶም እንታይ ዳ ብማዕረ እዩ ዝምልከተና ምናልባት እቲኦም ካህናት እቶም ዲያቆናት ብብዝተዋብ ፀጋ የገልግሉ ንሕና ኸ እንታይ እዩ ተዋብ ደገ ደለና ብሞባእ ደገልግል ሰብ ብሞባእ የገልግል ኣምላኽ ፀጋ ተሂብዎ ገንዘ ብጉልበት ደገልግል በጋይሽ ምቕባል ካብኡ ኣጋይሽ ይቕበል ዝኾነ ስራሕቲ ተል ቤት መቅደስ ዘለዎ ጉልበት ካ ብጉልበት የገልግል ማለት ምክንያቱ እግዚኣብሔር ኣምላኽ እንታይ ድርኢ ተይልና ነቲ ቀኒዕካ ተገልግሎ ዘለካ ወይከዓ ቀኒዕካ ናብ ቤት ኣምላኽ ትኸዶ ዘለካ እዩ ድርኢ ንስኻ ከምዚ ኢኸ ማዓርካ እሞ ዝያዳ ከምዚ ኢልካ ናባይ ከምኡ ኣይኮነን ኖ ኣብ ቅድሚ እግዚኣብሔር ኣገልግሎ ዝርአ ንፅህና ልቢ ኩሉ ነገር እትገብሮ ብቕንዕና ብንፅህና ተኮይኑ እግዚኣብሔር ኣምላኽ መስዋዕት ይቕበል እዩ ማለት እዩ ስለዚ እቲ ስርዓት ልክ እዩ ነቶም ኣቦታት ነቶም ካህናት ዝምልከት ቶም ዲያቆናት ዝምልከት ሰስርዓት ኣሎ ማለት ንሕና እውን ኣገልግሎት ኣብ ቤተክርስትያን ናትና ተውህቦ ኣለና ማለት እዩ ከይድና ቤተክርስትያን ዋላ ንኩስትር ማለት እዩ ንቤተክርስትያን ኣለና ደቂኺ ኣለና ንሕና ቤትኪ ቆይምና ክንነብር ብተስፋ መንግስቲ ኣምላኽ ክንፀበ ኣብዚ ቤት ክንነብር ኢና ኣይንወፅእና ካብ ደናውፀና የለን ብትምክሕቲ ደይኮነ ደናውፀና የለን ዝፈለየልና ደየለ ዘይኮነስ ብትሕትና እግዚኣብሔር ሒዝና እግዚኣብሔር ከቕመና ምኳኑ ኣሚንና ኣብዚ ቤተክርስትያን ኣለና ማለት እዩ ክንብል ክንክእል ኣለና ማለት እዩ ኣብ ቤተክርስትያን ድሕር ድየለና ቤተክርስትያን ድሕር ደይንመላለስ ኮይና ግን ናይ ግዜ ጉዳይ ተደይ ኮይኑ ምጥፋእና ዘይተርፍ ማለት እዩ ምክንያቱ ሎሚ ንርኢ ኣለና ማለት እዩ ገለገለ ቀምሽ ናይ መነኮስ ተኸዲኖም ካብ ኣምላኽ ተላይ ኸ ዝብሉ ኣነ ኸጥምቀኩም ኣነ ፀበል ገብለልኩም እየ ዝብሉ ሰባት ኣለዉ ማለት ገለገለ ከምዚ ክትከውን ኢኻ ከምዚ ገንዘብ ክመፃካይ ኣብ ባንኪ ኣካውንቲ ከምዚ ክገብረልካ ብሉ ብዙሕ ኣሎ ማለት ብስም መንተ ኢልና ብስም ወንጌል ማለት ስለዚ ንሕና ክንድሕ እንተ ኮይንና ንእግዚኣብሔር ብተስፋ ክንፅብዮ ንክእል ኣለና ድሕነት ኣብየለ ተይልና ኸ ኣብ መፅሓፍ ቅዱስ ኣሎ ማለት እዩ ነንብቦ ከም ክርስትያን ከም ኣምንቲ ነንብቦ ከነንብቦ ከለና ንሕና ክንባረኸሉ ክንቅድሰሉ እምበር ንካልኦት ሰባት ክንወቕሰሉ ወይ ንካልኦት ሰባት ክንረትዓሉ ኢልና ከነንብቦ የብልና መፅሓፍ ቅዱስ ቃል ኣምላኽ እንተኮይኑ ቃል ኣምላኽ ይባርኽ ምኳኑ ኣሚንና ከነንብቦ ክንክእል ኣለና ማለት እዩ ስለዚ ወዲ ሰብ ከዓ ነፍሱ ከድሕን ኢሉ ተፅዒሩ እዩ መቐረስ ዘለዎ ማለት እዩ ነፍሱ ከድሕን ድሕ ፅዕር ኣሎ እቶም ካልኦት እውን ንዕኡ ርኦም ክድሕኑ እዮም ምክንያቱ ናተ ካይዳ ድሕር ፅቡቅ ኮይኑ ናቱ ናበባ መፅሓፍ ቅዱስ ፅቡቅ ተኮይኑ ንዖም ኣርኣያ ኮይኑዎ ኣሎ ድሕነት ይህቦም ኣሎ ማለት እዩ ስለዚ ግድን ኩሉ ስለተዛረበ ኩሉ ሂወት ሰባት ይልውጥ ማለት ኣይኮነን ከም ሎሚ ገይሩ ቃል ኣምላኽ ተዘርበ የለን ግን ከም ሎሚ ገይሩ ህዝቢካ ጠፈ የለን ከም ሎሚ ገይሩ መዝሙር ተዘመረ የለን ከም ሎሚ ገይሩ ሰብ ከዓ ደርፊ ትሰሚዕ የለን ማለት ስለዚ ነዚ ኩሉ ነገር ዝኣብ ግምት እቲና ቤተ ኣምላኽ ክንመሃለስ እግዚኣብሔር ኣምላኽ ፀጉ ይደግፈና ዝኸበርኩም ተኸታተልቲ ናይ ቻነል ሎሚ ብዛዕባ ተስፋ ትብል ንእሽተይ ብዛዓቕመይ ይርዳእኒ ተዓቕመይ ትሑት እዩ እንታይ ምክገብር እሱ ኮይኑ ዓቕሚ እግዚኣብሔር ይብ ንደሎ ኣብ መፃኢ ግን እግዚኣብሔር ብዙሕ ፀጋ ክበኒ ምዃኑ ይኣምን እየ እምንተይ እዚ ጉልበተይ ከዓ ኣይበቅቕን እየ ማለት እዩ እግዚኣብሔር ምግልጋል ጉልበተይ ኣይበቅቕን እየ እግዚኣብሔር ኣምላኽ ኣብ ቤተ ክፅንዓና ቅዱስ ፈቓድ ይኹን ከምዚ ኢልና ኣብ ገዛና ኣብ ንሰከፍ ተኣከብናሉ ምስ ሰባት ወይ ንዕለሉ ናብ ቤተ ኣምላኽ ምምላስ ክንዛረብ ናብ ቤተ ኣምላኽ ምምላስ ክንሓስብ እግዚኣብሔር ኣምላኽ ብፀጉ ይደግፈና
እግዚአብሔር አምላክ ሰማዕና የኩሉን ህይወት ይግበረና፣ ታሪክና የለውጠና እግዚአብሔር አምላክ ናይ ተስፋ ሰባት ይግበረና። ተስፋ ሰኒቅና ንኣምላኽ ንፅበ፣ ተስፋ ሰኒቅና ንኣምላኽ ንዝምር፣ ተስፋ ሰኒቅና ቤት ኣምላኽ ንመላለስ ሰባት ይግበረና እግዚአብሔር ኣምላኽና። ስለ ኩሉ ነገራቱ እግዚአብሔር ኣምላኽ ክብሩ ምስጋና ንዕ ይኹን። ብሕጅኻ እግዚአብሔር ኣምላኽ ህይወትና ቅድሰና ንክባርኸልና ቅዱስ ፈቓድ ይኹን። ዘጉደልናዮ እግዚአብሔር ኣምላኽ ብዓይን ምሕረቱ ጠሚቱ ይቕረ ይግበረልና። ጌጋናተይ ሰሚዕኹም ከዓ ብዓይን ምሕረት ጠሚትኩም እቲ ፅቡቅ ፅቡቅ ትብልዎ ክትወስዱ እግዚአብሔር ኣምላኽ ይሓግዝኩምን ይሓግዘንን። ካብቲ ጌጋይ ከዓ ጌጋ ድሕራ ውፅኢኻ ካብቲ ጌጋይ ወዲ ሰብ እጋገ ምዃኑ ኣሚንኩም ካብቲ ሕምቀት ናተይ ተማሂርኩም ኣዝኹም ብቓል ኣምላኽ ክትነፍዑን ኣዝኹም ብመንፈሳዊ ክትነፍዑን ብልቢ ብልቢ ይምሕፀነኩም። ሰላም ኣምላኽ ምስ ኩላትኩም ይኹን። ነዚ ቻነል ከዓ ፅን ኢልኩም ስለ ተኸታተልኩም እግዚኣብሔር ኣምላኽ ኣብ ትገብሮ ጸሎት ፅን ኢሉ ይስማዕኹም። ክብሪ ምስጋና ንእግዚኣብሔር ኣምላኽ።